سلام كمي كأنكم كبراتن كبران تخطاتلتنا أبزلكم بسلام عنا كتهلو نتمننا نامنا يلوم مدبنا خنبلكم كسافة سامي مدبنا مسانا خلصون حدما بخبر نعدم كم زفلت 10.3 تريليون مالت 35 مئتاويت كابها بتعلمنا أو وحدات بليونيرات رايت حتصير زلو بفلاي أبز وانا ننوح جزي كابز العلو 10 هابتمات عالمنا خوينهم زقصلو زلو وانا نتكال أمازون جيف بوزوس وانا نعرموشش تكالات تسلان سبيس اكس زخونة إيلون ماسك وانا مايكروسوفت بيل جيتسن وانا فيسبوك مارك زاكربرغ نيوم نلو من بقر مس وانا تسلان سبيس اكسن كالو زتفلالي عرموشش كوبانياتا زخونة أبز وان مبل ساساي زهاب تمنى عالمنا خوين زلو بعال 270 بليون دولار هابتي ود 5 عمت بليونر إيلون ماسكنا خنلا ليكم تاريخ هيوتون نابز درجة زبصحو مستير عوتون زقلت توماس برهس يدالولنا تحسو حزنا لكم يسينا لنا سناي مكتتال أب كل تشحن شمونتن عرموش شافراي ساينساوي لبولد ساينس فيكشن فيلم مارفل ستوديوس أستات 204 مليون دولار زفسسلا ايرون مان مالت اتحاصينا وسب بالفيلم زرقحا إذا بزعبا توني ستارك زتبهله بلحن زي تصعدن بعل صقا بناي ولقو ساينساوي مهزو نجزا رأسو كاب قصصر جبره شبراوين نملقاقن نهاجرو حبرات منግስታት أمريكا دما كاب تمساسلت جبننياتات نمدحان زغبرو ጻዕርን ተበልሐነትን እትረብ ፊልም ካብ ፍቅርት ፊልምታት ዓባ አድናቆት ክትረክብን ከላ ኣብ ቀዳማይ ኣብ ሲነማታት ዘተራእየትሉ ቀዳመ ሰንበት ድማ ኣስታት 98.6 ሚሊዮን ዶላር ኣሜሪካ ኣታዊታት ብምኽዕባት ንልዕሊ ክልተ ሲሶ ካብ ዝተገብረላ ወጻኢታት ኣብተን መዓልታት መለሰት ኣብ ቦክስ ኦፊስ ቀዳማይ ደረጃ በመሓዝ ብሉጽነታ ዘመስከረት እዛ ፊልም ቀዳሕታ ናብ ህዝቢ ኣብ ዘርግሓትሉ ቀዳማይ መዓልቱን ልዕሊ 4 ሚሊዮን ንጽል ቀዳሕት ብምሻጥ ካልእ ታሪኽ ሰነደት በዚ ዝተተባብዐ ማርቨል ስቱዲዮስ ክልተ መቐጸልታ ክፋላት ናይዛ ፊልምን ካልኦት ተወሰኽቲ ኣብዛ ፊልም ዝምርኮሳ ፊልምታትን ክሰርሕውን ተተባብዐ ኣብዛ ፊልም ከም መሪሕ ተዋሳኢ ኮይኑ ዝዓየየ ህቡብ ተዋሳኢ ሮበርት ዳውኒ ነዚ ገጸ ባህሪ ንክመስል ብዛዕባ ዝገበሮ ጻዕሪ ካብ ጋዜጠኛታት ንዝቐረበሉ ሕቶ ምስ ናይ ብሓቂ አይሮን ማን ብዙሕ ግዜ ብምሕላፍ ነቲ ገጸ ባህሪ ኣዕሚቑ ክፈልጦ ከም ዝኻለ ምስ ሓበረ እዛ ፊልም ብናይ ሓቀኛ ታሪኽ ናይ ሓደ ሰብ ተደሪኻ ከም ዝተደርሰት ጉሁድ ኮነ ካብዚ ግዜ ዝጀሚሩ ድማ እዚ ሓቀኛ አይሮን ማን ነቲ ልቢ ወለዳዊ አይሮን ማን በሊጹ ኣቓልቦ ሰባት ክስሕብ ጀመረ እዚ ሓቀኛ አይሮን ማን ግን መን እዩ ግዜ ንእስነቱ ናዕቢ ዝመልኦን ዘይቅሱንን ነበረ ከም ውፅኢቱ ኸኣ ኣብ ግዜ ቁልዕነቱ ድሁልን ካብ መሳትኡ ድማ ንጹልን ነበረ ብዝነበሮ ብልሕግን ናብ ሓንቲ ካብተን ብአይቪ ሊግ ዝጽዋዓ ዓበይቲ ዩኒቨርሲታት ሕብራት መንግስታት ኣሜሪካ ክጽምበርን ዋና ፈጻሚ ክልተ ዓርሞሽሽ ኩባንያታትን መስራቲ ክልተ ካልኦት ክኸውን በቂዑ ካብ መሬትና ወፂና ንማርስ ክሳብ ዘይተቆጻጸርናያ لوام ليتي كدقسني زبل زبعل صقا نسو خسرحو ዘይከኣል ነገር ዘሎ ኣይመስልን ዋና ፈጻሚ ናይ ትካላ ስነ ጠፈር ትካል ስፔስ ኤክስን መፍራይ ኤሌክትሪክ ተሽከርከርቲ ተስላን መስራቲ ናይ ዓለምና ዓርሞሽሽ ምርምራዊ ትካላት ኦፕን ኤአይን ኒውራሊንክን ምዃኑ እንትፈልጥ ከኣ ኣቦ ናይ መጻኢት ዓለም ኢልካ ክሰምዮ የድፍር እቲ ምንታይሲ እቶም መጻኢ ዕባለ ወድሰብ ወሰንቲ ምህዞታት ክኾኑ እንጽበዮም ናይ ስነ ጠፈር ሮኬት ናይ ኤሌክትሪክ ተሽከርከርቲ ፀሓያዊ መኽዘን ሰዓትን ሰብ ሰርሖ ኣእምራዊ ብልሕን ኣብ ትሕቲ ትንሱ ዝውንኖ ትካላት ዝጥርነፉ ብምዃኖም ኣብዚ ደረጃ ንኽበጽሕ ዝሓለፉ መሓለኻታት ህይወት እናኽትርኢ ድማ አይሮን ማን ወይ ተሓጺናዊ ሰብ ዝብል ቅጽል ስም ከም ዘይንእሶ እናሻዒስ ወጠካ ሰነ 28 1971 ከተማ ፕሪቶሪያ ደቡብ አፍሪካ ካናዳ ዝመበቆላ ናይ መጋግባ በዓልቲ ሞያን ፍልጥቲ ሞዴልን ወይዘሮ ማየን
ደቡብ አፍሪካዊ ናይ ኤሌክትሮሜካኒካል መሐንዲስ ፓይሎት ባሕረኛን በዓል ዋኒንን አቶ ኤሮን ማስክን ዝተባህሉ ሰብ ሓዳር በኽሩ ውላዶም ተበከሩ። ነዝን ዓለም ዘበርከቱላ ገጸ በረኸት ድማ ብተምሳልቲ ጸዋርን ድልዱልን ገረብ ኦክ ኤሎን ክብሉ ሰመይዎ። ኣብዛ ጽቡቓታዊ ዝነበራ ስድራ ቤት ብፍቕሪ ማሚቑ ህይወት ዝጀመረ ኤሎን ማስክ ሕማቕ ዕድል ኮይኑ ፍቕሪ ናይታ ስድራ ኪኖ 8 ዓመት ኣይቀጸለን። ኣብ 1979 ስድራ ቤት ኤሎን ማስክ ንሰለስተ ውሉዳታ ኣብ ቀራና መገዲ ገዲፋ ጉዕዛኣ ብፍትሕ ክኽትም ወሰነት። ኣብ ንኡስ ዕድሚኦም ወገን ክመርጹ ዝተፈርዱ ውሉዳት ዛ ስድራ ድማ ኤሎንን ንእሽሓዊ ኪምባልን ምስ ወላዲኦም ክቕመጡ ክውስኑ ከለዉ ንእሽሓፍቱ ቶስካ ድማ ምስ ወላዲታ ናብ ካናዳ ክትገዕዝ ወሰነት። ካብዚ እዋን ጀሚሩ ድማ ማስክ ምስ ወላዲኡ ዝነበሮ ኣዝዩ ሸሓካር ዝምድና ዝጅምር። ኤሎን ማስክ ድሕሩ ምስ መጋዚን ሮሊንግ ስቶን ኣብ ዝገበሮ ቃለ ምሕተት ወላዲኡ ኣመና ሕሱምን ርኹስን ኮታኻ ወዲ ሰብ ዘይጽበዮም ብዙሕ እኩይ ተግባራት ዘዘውትር ምንባሩን ኣብ ህይወቱ ካብ ዝገበሮም ውሳነታት ድማ ምስ ወላዲኡ ክነብር ዝወሰነሉ ህሞት እቲ ዝኸፍአ ምንባሩ ብምረት ይዝክር። ንኡስ ኤሎን ማስክ ብሰንኪ ኣብ ገዛ ዝነበሮ ርቡሽ ህይወት ምስ መማህርቱ ጽቡቕ ዝምድና ክምስረት ኣመና ይሽገር ነበረ። ብዝነበሮ ኣዝዩ ጉኑን ነፍሰ ምትሓትን ዘይሕውስ ባህርን ብመማህርቱ ኣዝዩ ጽሉእ ነበረ። ከም ውጽኢቱ ድማ ብደቂ ትምህርቱ ክሳብ ናይ ሞት ሓደጋ ከምጽእ ዝኽእል ጉድኣት ይወርዶ ከም ዝነበረን ሓደ እዋን እውን ብመማህርቱ ብሰንኪ ዝወረዶ ከቢድ ጉድኣት ኣብ ሆስፒታል ከም ዝኣተወ ኤሎን ማስክ ብምረት የስተንትን። ብኣንጻር እዚ ናይ ንእስነት ማሕለኻታት ኤሎን ኣብ ትምህርቲ ብፍላይ ድማ ኣብ ዓውዲ ስነ ፍልጠት ካብ መሳትኡ ጸብለል ዘብሎ ብልሒ ነበሮ። ከም መግለጺ ብልሑ ድማ ኣብ 1983 ኣብ መበል 12 ዓመት ዕድሚኡ ሓንቲ ብላስታር እትብል ናይ ኮምፒውተር ጸወታ ሰርሐ እሞ ብ$500 ናብ ሓንቲ ናይ ኮምፒውተር መጋዚን ክሸጣ ድማ በቕዐ። ካብ ናይ ስርዓት ኣፓርታይድ ናይ ወተሃደራዊ ኣገልግሎት ጻዊዕትን ዘይእዱብ ባህርያት ወላዲኡ ክስወር ዝመረጸ ማስክ ብድሕሪ ናይ ካልኣይ ደረጃ ትምህርቲ ምዝዛሙ ናይ ኣዲኡ ዜግነት ብምጥቃም ናይ ካናዳ ፓስፖርት ተቐበለ። ኣብ ሰነ 1989 ወዲ 18 ዓመት ኣብ ዝነበረሉ ርዑ ጠቕሊሉ ናብ ካናዳ ዝኣተወ ማስክ መሰረታዊ ጠለብ ናብራ ንምምላእ ምስ ዝተፈላለዩ ኣዝማዱ እናተቐመጠ ንዓመት ዝኣክል ኣብ ሕሱር ናይ ሕርሻ ስራሕት እናሰርሐ ህይወቱ ክመርሕ ተቐስበ። ጸኒሑ ኣብ 1990 ንንእሽሓዊ ብምስዓብ ምስ ወላዲቱን ንእሽሓፍቱን እናተቐመጠ ኣብ ኪንግስተን ኦንታሪዮ ዝርከብ ዩኒቨርሲቲ ኩንስ ናይ ላዕለዋይ ደረጃ ትምህርቱ ኣሃዲሉ ጀመረ። ክልተ ዓመታት ጸኒሑ ድማ ናብ ሕብራት መንግስታት ኣሜሪካ ብምግዓዝ ናይ ፊዚክስን ስነ ቁጠባን ዓውድታት ንምጽናዕ ናብ ዩኒቨርሲቲ ፔንሲልቫንያ ተጸምበረ። ኣብ ወፍርን ንግድን ፍሉይ ተገዳስነት ዝነበሮ ማስክ ኣብ ዩኒቨርሲቲ ፔንሲልቫንያ ኣብ ዝነበረሉ እዋናት ምስ ሓደ መማህርቱ ብምሽራኽ መንበሪ ዝነበረ በዓል 10 መደቀሰ ህንፃ ብምክራይ ናብ ለይታዊ ትልሂት ቀየርዎ እሞ ንወጻኢታቶም ዝሽፍን ጽቡቓታዊ ድማ ክረኽቡ በቕዑ። እዚ ተመክሮ እዚ ድማ ነቲ ኣብ ዓውዲ ንግዲ ዝነበሮ ድጉል ተውህቦ ንኸለልን ንመጻእ ድማ ኣብ ዝተፈላለዩ ዋኒናት ወፍሪ ንኽገብርን ዓብ ድፊት ገበረሉ። ኤሎን ማስክ ኣብ 1995 ብዓውድታት ፊዚክስን ስነ ቁጠባን ናይ ቀዳማይ ዲግሪ ትምህርቱ ኣጠናቐቐ። ኣብ ዩኒቨርሲቲ ስታንፎርድ ድማ ብዶክተሬት ንኽቕጽል ተቐባልነት ረኸበ። እንተኾነ ግዳ ናብ ስራሕ ዓለም ተጸምቢሩ ናይ ምህዞን ወፍርን ተሃኑ ከውፅእ ሕርፋን ዝነበሮ መንእሰይ ኤሎን ማስክ ኣብ መንጎ ትምህርቲ ምቕጻልን ዘይምቕጻልን ዝብል መዕለቢ ዘይረኸበሉ ሓሳባት ኣብ እምርኡ ተሰኪሙ ናብ ስታንፎርድ ካሊፎርኒያ ተበገሰ። 34 ኪሎ ሜትራት ንሸነኽ ደቡባዊ ምብራቕ ካብ ዩኒቨርሲቲ ስታንፎርድ ብደረጃ ዓለም እተን ዝዓበያ ናይ ቴክኖሎጂ ትካላት ተደኪነናሉ ዝርከባ
ኢንዱስትሪያዊ ከባቢ ይርከብ። እዚ ብሲሊኮን ቫሊ ዝፍለጥ ኣዝዩ ሰፊሕ ዞባ ኣብ ዓለምና መራሕቲ ናይ ቴክኖሎጂ ሓበሬታ ትካላት ኣፕል፣ ጉግል፣ ፌስቡክን ካልኦት ትካላትን ዝተመስረታሉ ክሳብ ዘእዋን ድማ ቀንዲ መደበራትን ተረኪኑሉ ዝርከብ ቦታ እዩ። ናብ ታሪኽ ምስ ንመለስ ሲሊኮን ቫሊ ካብ መጀመርያ 20 ክፍለ ዘመን ጀሚሩ ቤት ጽሕፈት ምክልኻል ኣሜሪካ ኣቐዲሙ ብውልቁ ድሕሩ ድማ ምስ ዩኒቨርሲቲ ስታንፎርድ ብምትሕባር ዝተፈላለየ ሳይንሳዊ ምርምራት ብፍላይ ምስ ናይ ኤሌክትሪክ ትራንዚስተራትን መቐመሪ ማሽናትን ዝተኣሳሰሩ መጽናዕትታት ዘካይደሉ ዝነበረ ማእከላት ዝርከበሉ ቦታ እኳ እንተነበረ ኣብ 1995 ኣብ ሕብራት መንግስታት ኣሜሪካ ኢንተርኔት ንህዝባዊ ኣገልግሎት ፍቑድ ምስ ኮነ እዩ ተፈላጥነት እዚ ቦታ ኣብ ኩርናዕ ሕብራት መንግስታት ኣሜሪካ ሰማይ ዝዓረገ። ከም ውጽኢቱ ድማ ሲሊኮን ቫሊ ኣብ ዓውዲ ቴክኖሎጂ ሓበሬታ ንዝነበሮም ሕልምታት ንምትግባር ካብ መላእ ሃገር ብዝወሓዙ ኣሜሪካውያን መንእሰያት ዕለቕለቐት። ኣብዚ እዋን እዚ ድማ ወዲ 24 ዓመት ኤሎን ማስክ ናይ ዶክተሬት ትምህርቱ ንምቕጻል ናብ ከተማ ስታንፎርድ ዝኣተወ። ዓመተ ትምህርቲ 2 መዓልታት ጥራይ ምስ ተላዕሎ ግዳ ሓሳቡ ብምቕያር ብቕጽበት ናይ ዶክተሬት ትምህርቱ ጠንጢኑ ናብ ሲሊኮን ቫሊ ኣምርሐ። ከይወዓለ ከይሓደረ ድማ ምስ ንእሽተይ ሓዊ ኪምባል ብምትሕብባር ዚፕ2 ዝተሰምየት ብሓገዝ ኢንተርኔትን ብኦንላይን ንተጓዓዝቲ መኣዝንን ቦታታትን እትሕብር ናይ ኮምፒውተር ፕሮግራም ዘርግሐ። ኣብ በኽሪ ስርሑ ካብ ብዙሓት ኣውፈርቲ ደገፍ ብምርካቡ ድማ ነዛ ስራሕ ናብ ተጠቀምቲ ክዝርግሓ ዕድል ረኸበ። ነዛ ኣብ ህይወት ማስክ ነጥበብ መቐይሮ ዝነበረ ስራሕ ክውንቲ ንኽገብር ዓብ ናይ መነባብሮ ሽግራት እኳ እንተሕለፈ ኣብ መወዳእታ ግን $341 ሚልዮን ርእሰ ማልን $22 ሚልዮን እትዋትን ረኸበላ። ብድሕሪ እዚ ኣብ ንግዲ ዓለም እግሪ ዝተኸለ ኤሎን ማስክ ኣብ 1999 $10 ሚልዮን ካብቲ ዝረኸቦ ኣታዊታት ብምጥቃም X.com ዝተሰምየ ኦንላይን ናይ ባንክ ትካል ከፈተ። ድሕሪ ዓመት ድማ ንትካል X.com ምስ ኮንፊኒቲ ዝተባህለ ትካል ብምሕዋስ ኣብዚ ሕጂ እዋን ፍሉጥ ናይ ኦንላይን ትካል ፔይፓል ኣብ ምምስራት እጃሞ በርከተ። ማስክ ድማ ዋና ፈጻሚ ናይ ዝውልዶ ትካል ብምዃን ተመርጸ። እንተኾነ ግዳ ነዊሕ ከይጸንሐ ኣብ መወዳእ 2000 ዓመተ ምህረት ናብ ኣውስትራልያ ኣብ መገሻ ኣብ ዝነበረሉ እዋን ኣብ መንጎ መስረቲ ናይ ዝትካል ብዝተፈጥረ ዓብ ዘይምርድዳእ ካብ መዝነቱ ክወርድ ተገደደ። ንሱ ኣብ ዘይብሉ ላዕለዋይ ቦርድ ናይቲ ትካል ካብ ስልጣኑ ስለ ዘውረድዎ ኣዝዩ እኳ እንተሓዘነ ጸኒሑ ግን ትካል ፔይፓል ብኢቤይ ምስ ተገዝአ $165 ሚልዮን ብምኽሳቡ ግን ተደዓዒሱ እዩ። ኣብ ናይ ስነ ጠፈር ምርምር ፍሉይ ተገዳስነት ዘለዎ ማስክ ኣብ 2002 ህይወታውያን ናብ ማርስ ብምስዳፍ ፈተነ ንምክያድ ብምሕላን ስፔስ ኤክስ ዝተባህለት ናይ ጠፈራዊ ዳህሳስ ትካል መስረተ። ነዛ ትካል ካብቲ ካብ ፔይፓል ዝረኸቦ ገንዘብ $100 ሚልዮን ብምውፋር ንጉዕዞ ናብ ጠፈር ካብቲ ናይቲ እዋን ብሓደ ዕስሪት ንምጉዳል ከም ቀንዲ ዕላማ ብምግባር ተበገሰ። በኣንጻርቶም ስፔስ ኤክስ መንኮርኮር ናብ ጠፈር ክልእኽ ዓቕሚ የብሉን ዝብሉ ድማ ብተምሳል ብኾኽታ ናይቲ ምትሃታዊ ድራጎን እትብል ናይቲ እዋን ንጽል ናይ እንግሊዝኛ ደርፊ ዝሰምያ መንኮርኮር ብምውንጫፍ ኣሃዱ በለ። በዛ ጉዕዞ እዚኣ ድማ ነቲ ጉዕዞ ናብ ማርስ ብርትዓዊ ዋጋ ንህዝቢ ዓለም መቕራብ ዝብል ናይ መወዳእታ ሕልሙ ንምትግባር ተበገሰ።